ጀማል እሞ ይምጻኒ ገንዘበይ ክጠራንፍ እምበር እዞም ዓዲ ዘቕስኑና ኣይመስልን። ደሓር ከኣሲ ክንደይ ግዜ ይኽተለኒ እዚ ብርሃን ዝበሃል? ኣዋሪዱኒ እኮ በቃ፣ እንታይ እየ ዝገብሮ ወደይ? ኢታና፣ እንታይ ሓድሽ ኣሎ ኢታ ሀቱት? ኣታ ጀማል ሓወይ፣ እቲ ብርሃን እንድዩ ሰትዩስ 400 ቅርሺ ከይከፈለኒ ከይዱ፣ በጃኻ እባ ሃባ በሎ በጃኻ ኢለካ። ኣላ ሃና፣ መቸም ሕማምካ እዩ። ኣዳም መርዓኣ ተቖጺሩ ገሊኣ ኣብ ካምፒ ከይትሕልፎ እንዳተፈርሀት ብዛዕባ እዘን ዘይጠቕማ ገንዘብ ትዛረቢ ኣለኺ። ተመስገን እስከ በሊ። ኣነ እኮ ናይ ነብሰይ ዘገድሰኒ። 400 ቅርሺ ሰትይዎ ኣሎ፣ ወይ ሃበኒ ወይ ከኣ ንፖሊስ ክነግረሉ እየ። ኣብዚ እዋን እሞ ፖሊስ ዶ ይድወሎም እዩ? ግደፍ ደዊልናሎም ካብ ፈቐዶ ጎደና እዮም ዝወስዱና ዘለዉ። ደሓር ከኣ ንሕማም ኩሉ ሰብ ሕመም እዩ። ስቕ ብዓባይካ ከምዚ ክትብል፣ እዚ ህጻን ወዲ እኳ we need freedom ዝብል ዘሎ። ኪድ በጃኻ ኢለካ ግደፈና። ዋእ። ኣነ መንገዲ ንዓኻ 10 ግዜ ዝነግረካ። እዋይ። ኣንታ ሰብ ንመሰሉ ይዛረብ፣ ኣነ ከኣ ምስ ገንዘብ ክዛረብ። እዋይ። ኣምላኸይ ይሓዝ እምበር እዚኣሲ ግብሪት ኣይኮነትን። ደዊሎም፣ ደዊሎም፣ ደዊሎም። ዋእ፣ ዋእ፣ ዋእ። ሃሎ። ኣታ ስማዕ እንዶ እስኻ፣ ሰብ ናብ ሰልፊ ዳኸደስ እስኻ ስራሕ ተራእዩካ? ዋእ፣ ኣታ ብ100 ሸክል ንሰዓት ምስ በሉኒ እንድየ ተደናጊረ ሰሲዐ በቃ። እንታይ ክገብር ኢልካኒ? ኣደ ቆልዑን ጥኑሳትን እንድየን እሞ ለሚነን ከስምዓልካ። እንታይ ሕልና ዘይብልካ ምዉት ሰብ። ንስኻ ድማ ጉርሽ ክትንክፍ ተራእየካ፣ ሓቀይ? ከመይ ዲኻ ዝበሉኻ ናይ መን ፍንጃል ኢኻ ሓወይ? ዋእ፣ ሰስራሕና ዘይንገብር ጅሚ። ሰሚር ዲኻ ድማ? ገለ ዶ ክብለካ? ቀጽል። በል ምኑ መዋል ካብ በጣሕ ምኑ ድስታት ምቕሳል ኣየጠልዕኻ ኢለካ ኣለኹ። ምስ ሰብካ ምማት ይሓይሽ። ስስዐ እዩ። ስስዐ እዩ። መን በልዎም ኣታ ከምዚኦም ዓይነት ሰባት እዚኦም? ስማዕ እንዶ፣ ምስዞም ኮሚቴ ኢኻ ሓቂ ማራ ክትግደስ ርእየካ። ኣይኮንኩን። ሕልና ውሽጣዊ ሕጊ ንመን ዝዝክሩ? ክነግረካ ነበር። ትማሊ ኸኣ ኣብ ኢየሩሳሌም ዝርርብ ውዒልዎም ኢሎም። ኢንሻላህ ፍታሕ የምጽኡልና ኮኑ። ኣፍካስ ዓሪቓ። እግዚኣብሔር ፈሊጡ በቃ ይጨክኑልና ንባ ኮይኖም እዚኣ። ናይ ሎሚ ፍልይቲ እያ። ከመይ ተልኩም ሚኒስትር ሃብቲ ዓሳን ሚኒስትር ሕርሻን ዝሓዘት ኣየር ናይ ኤርትራ ምስ ላዕለዎት ሰበ ስልጣን ናይዛ ሃገር ዝርርብ ውዒልዎም ኢሎምኻ። ሓዳሽ ወረ። እንታይ እንዳበሉ ዳ? ሚኒስትር ሃብቲ ዓሳ እኳ ዓሳታት ናይ ሃገርና ንእስራኤል ገለ ግዒዞም ገለ ኢታት ገለ ኢሉ። እንታይ ድዩ ዝበሉ? እንታይ ሃለፍለፍ ዝብል? ሚኒስትር ሕርሻ ኸኣ እንታይ በለ? ምምላስ ገለ ምስ ሰምዑ ለሽለሽ ገለ ዝሓመሙ ኣለዉ መስለኒ። ኮሚታት ገለ እዩ ዝመስል ሚኒስትር ሕርሻ። ልክዕ እዞም ተቃወምቲ እዮም። ዓድና ምስ ተመለስና ድማ ጥፍኣቶም እዮም። ዝጠፍኡ ተኾይኖም፣ እቶም ገለ ረብሓታት ደልዮም ወይ መሬት ክዕድጉ ደልዮም ዘጣቕዑ ዘለዉ ንሶም እዮም እቶም ዝጠፍኡ ተኾይኖም። ንዓና ግደፎም እንደዚኦም። ናይዞም ተቃወምቲ ግዳ ንግበር ሕጂ። እንታይ እሞ ናይ ተቃወምቲ? ናይ ተቃወምቲ ገለ፣ እንታይ እሞ ናይ ዓይነት ተቃወምቲ? ኣነ ገዛይ ሰሪሐ፣ ፋዘረይ ድማ ካናዳ እዩ ዘሎ። ወላ ሓንቲ ሽግር ዝበሃል የብለይን ኣነ። ኣነ እውን እዛ ወልፈይ ሽጋራ ጥራሕ ኣይኽእሉን እምበር ኣብ ካምፒ ሞርታሕ ህይወት ከሕልፍ። ገዛ ይሰርሓ እንዶ? ኖ። እቲ ጸገም ንሱ ይኮነ። ኣነ ሓደ ካብቶም ህዝቢ ኤርትራን ሓይልታት ምክልኻሉን ነዚ ዝነበረ ኩነታት ወያነ እንተዘይምክቶ ብወገን ወያነ ተጠላቒና ኢና ኔርና ትብል ቃል ዝድግፍ ሰብ እየ። እዚ ህዝቢ እዚ ሕንቁቕ ህዝቢ ትብል ቃል ድማ ዝቃወም ሰብ እየ። ጭፍሉቕ ተቃዋማይ ዲኻ ድማ? ትረግጾ ዲኻ? ኖ። ኣማዕዳዋይ እምበር። ሓንቲ ሕቶ ዶ ክሓተኩም? ክንደይ ሰማእታት ኣለዉና? ደሓን ዲኻ ሎማዓንቲ? ኣስታት 85,000 ክኸውን። ሓራይ፣ 85,000 ሰማእታት ዝኸፈልካላ ሃገር፣ ኣደልዲልካ ክትረግጸላ ዶ ምተገባእካ? ዋላ ኣብ እስራኤል መጺኣ ከተዕገርካ? ኦ፣ ያ ጀምዓት እኪ። እዛ ዘረባ ናብ ካልእ ኣንፈት ትኸይድ ኣላ። ኣነ ኸኣ ዝኣኽለኒ ሒዘ፣ ብዛዕባ ናይ ሰብ ከኣ ወላ ሓንቲ የገድሰኒ። ንፉዕ፣ ብሰብ ዘይሓስብ ሰብ፣ እስከ ጣቕዑሉ። እዞም 85,000 ሰማእታትና ነዚ ህዝቢ ከምዚ ኢሉ፣ ምስ ቆልዑተን ምስ ገለመለን እንተትርእይዎ ከምዚ ኢሉ ተኣኪቡ ከሎ፣ ብንብዓቶም ነፍሲ ወከፍና ነፍስና ምተሓጸብና ነርና። ኣታ ወዲ፣ ንምዃኑ ካብ 100 200 ዘይበዝሑ ሰበ ስልጣን እኮ እዮም ንመላእ ህዝቢ ኣፍሪቃ ዘባሳብስዋ ዘለዉ። እንታይ ግን እቲ ምስጢር? እቲ ምስጢር? እቲ ምስጢር? እቲ ምስጢር ጽጋብ እዩ። ጽጋብ? እወ፣ ጽጋብ። እዚ ህዝቢ እዚ ብዘይካ ጽጋብ ዋላ ሓንቲ ጸገም ይበሃል። ጸገም? ከብዲ ዝርው ተይላ ጸገም እያ ንባዕላ። እቲ ቀንዲ ጸገም ኮይንና ዘሎ መሬት ምስ ጸልመተት ወይ ኣብ በይንና ምስ ንኸውን ዑመር ኣልበሽርን ወይ ወዲ ኣፈወርቅን ስለ ዝረኣዩና እዩ። እዚኣ ድማ ምስ ጣይት ሓዊሰ ሓሞት ክኸልሰኩም እየ። ረሲዐልኩም ባ። እታ መራዳዲት ድማ ምሳኣ ክትውሕጥዋ ኢኹም። ስማዕ እንዶ እስኻ፣ ክሳዕ መዓስ ኢኻ ሰብ እንዳሰበኽካ ክትነብር? ንዓኻ እኮ። መን? ኣነ? ንዓኻ እወ። ክሳብ ኣብራኸይ ዝጸልማኒ። ክሳዕ ኣብራኽካ ዳ ሕጂ ትጸልም። ኣታ ኾንካ ኣታ። ናግባታ። ቀጥፋካ። ኣለኹም። ኩሉ ዝብሎ ዝጸናሕኩም ክሰምዓኩም ጸኒሐ። ኣፍኩም ዘዛሃበኩም ከኣ ክዛረቡ ጸኒሕኩም። መን እዩ ሓቀኛ? ከምኡ ኣይኮነን ክቡር ሓወይ። ኣብዚ እዋን እዚ ንሰምረሉ እምበር ንፈናጨሉ ግዜ ኣይኮነን። ደሓር ከኣ ብዛዕባ እዚኣ ውራይና ጥራሕ ክንሓስብ ይግብኣና። እዚ ትብሎ ዘለኹም ኣብ ጣውላ ኮፍ ኢልካ ዝፍታሕ ሽግር እዩ። ስለዚ ኩላትና ንመሰልና ደው ንበል። ንሕና ክንፋቐርን ክንሳነን ኣለና። እንተ ምንታይ እስራኤላውያን ንዓና ከም እንስሳታት እዮም ዝቖጽሩና ዘለዉ። ስለዚ ኩላትና ነዚኣ መሰልና መን ምዃንና፣ ፍጡራት ህይወት ሰብ ምዃንና ከነመስክረላ፣ ክንፋቐርን ክንሳነን ንመሰልና ብሓባር ኩላትና ደው ክንብል ይግባእ። እንተ ምንታይ ዝሰመረ ሓፋሽ ኩሉ ግዜ ዓጋቲ ስለ ዘይብሉ።